ባድመ ሲ ከመይ ምስክ መሲልካ? ናይ ኢትዮጵያ እንድያ፣ ኣብ ጥቓ ሰንዓፈ ትርከብ። ሕለፍ እስኪ ሕለፍ። እዛ ቃል እዚኣ ካልኣይ ግዜ ከይድ። ምስ ኢሳያስ እውን ከም ዝራኸብ ርግፀኛ እየ። እዚ ኣረጋጊፀ ኣለኹ ማለት እዩ። ኣድቨርታይዝ ግበረለይ ኣይበለንን፣ ግን ኖርማል እዚ ከም ዝራኸብ ኣረጋጊፀ ኣለኹ። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጺአ እኒአኹ። ሎማዓንቲ ሒዘልኩም ካብ ዝመጻኹ ቪድዮታት ብዛዕባ ስታሊን ምስ ኢሳያስ ኣፈወርቂ ብምርኻቡን ከምኡ እውን ብዛዕባ ኣወል ሓደ ሓደ ቪድዮታት ኣለዉ። ሓሳብና ክንህበሎም ኢና። ከምኡ እውን እስኪ ዊንታ መኮንን ሓፍትና ካብ ኣዲስ ኣበባ ወፂኣ ናብ ካናዳ ከም ዝኸደት ዘርኢ ምስሊ እኒኦ። ብዙሓት ሰባት ቻው እናበልዋ እስኪ ክንሪኦ ኢና እቲ ቪድዮታት እውን። እስኪ ንኽላ ቪድዮ ኣሕዋት፣ ሓደሽ ቤተሰብ ተኾንኩም ግን ኩልኹም ሰብስክራይብ ላገበርኩም፣ እዚ ቪድዮ ተተመችኩም ላይክ ላገበርኩም ጀምሩ ኣሕዋት። እስኪ ኣሕዋት ከም መጀመሪ ቪድዮና ክኾን እስኪ ሰላም መንገዲ ዊንታ መኮንን ይብለና ኣሎ። እስኪ እቲ ቪድዮ ሪና ንመለስ። ዊንታ። እስኪ እዚ እውን ነሽነሽ ኣምፂዎ እኒኦ እቲ ቪድዮ። እስኪ ሪና ንመለስ። ንነዊሕ ዓመታት ኣብ ኣዲስ ኣበባ ኮይና ፊልምታት ብምስራሕ ትፍለጥ ስነ ጥበባዊት ዊንታ መኮነን ኣብዚ ሕጂ ግዜ ካብ ኣዲስ ኣበባ ወፂኣ ኣላ። እዚ ኸዓ ገለ ካብቲ ዝነበረ መፋነዊ ኮይኑ ሎሚ ናብ ሃገረ ካናዳ ብሰላም ኣትያ ኣላ። ዊንታ እንቋዕ ብሰላም ናብ ሃገረ ካናዳ ኣተኺ ማለት እዩ። ኣብ ኣዲስ ኣበባ ነዊሕ ግዜ ገይራ ማለት ብዙሕ ፊልምታት እውን ሰሪሓ እያ። ኣብ ኣዲስ ኣበባ ከዓ ዝበዝሕ ኤርትራዊ ከም ግዚኡ መንበሪ ከም እንጥቀመሉ ንፈልጥ ኢና። መጠረሽቱ ድማ እንቋዕ ብሰላም ናብ ካናዳ ኣተወት ንብል ነሽነሽ ቲቪ። ካልእ ብዙሓት ሰባት ኣብ ጉዕዞ ዘለኹም ማለት ዘይሰለጠኩም ወይ ትጽበዩ ዘለኹም ንዓኹም እውን ከም ናታ የማስለኩም። እስኪ ኣሕዋት ናይ ዊንታ ሓፍትና ቪድዮ ከምቲ ዝረኣኹሞ እዩ ዝመስል ካብ ኣዲስ ኣበባ ወፂኣ ናብ ካናዳ ኣትያ እኒኣ። እስኪ ኩልኹም ሓሳብኩም ኮመንት ላገለፅኩም ንቐፅል እስኪ ናብ ቪድዮና። ባድመ ሲ ከመይ ምስክ መሲልካ? ናይ ኢትዮጵያ እንድያ፣ ኣብ ጥቓ ሰንዓፈ ትርከብ። ሕለፍ እስኪ ሕለፍ። እዛ ቃል እዚኣ ካልኣይ ግዜ ከይትደግማ። ባድመ ሲ ከምዚ ኣብ ታሽሙ እያ ምስ ትርከብ፣ ኣብዚ ጥቓ ሰንዓፈ እያ ትርከብ። ሕጂ ናትና ኸኣ ኣይኮነትን፣ ናይ ኢትዮጵያ ይመስለኒ። ውይ፣ ሕጂ ኸኣ ኣውፅዋ። ናይ ፒሳው ጀሚሩ። ውይ፣ ውይ፣ ማለት ናትና ኣይኮነትን፣ ናትና ኢልና ኢና። ያ ብኸምኡ እዮም ዘባእሱና ዘለዉ፣ ግን ኣነ ብኢትዮጵያ ከም ዘላ እየ ዝፈልጥ። ምኽንያቱ ኣይምተወጋእናን ኣብ ዞባና ዝነብርስ። ኣንታ ልኡል ፈጣሪ ኣቦይ፣ ነዚኣ ክሰምዕ ኢልካ ኢኻ ዓቒርካኒ። ብስንኪ ባድመ እዩ ክንደይ ደም ይፈሱ ኣሎ ኣሕዋት። ከቢድ እዩ። ወይ ጉድ። ባድመ ናይ መን እዩ ኣሕዋት? እስካ ሕዚ ሓሳብኩም ኮመንት ላገለፅኩም። እዞም ኣዝማሪኖ ሕጂ መፍተቶም እዩ ኮይኑ ዘሎ። ወርሒ ይኸዱ ኢሎም ኸዓ ነፀላ ገዚኦም ወርሒ ይኸዱ ኣብታ ቤተክርስትያን ጓል ሒዞም ይወፁ። ኣዋሪዶምና እኮ ዘለዉ። ነዚኣ ሕጂ እዞም ኣዝማሪኖ ይጥቀሙላ እዮም። ንፉዓት እዮም፣ ሓቂ ተሓይሶም ደኣ። ሓደ ክልተ ሰለስተ መዝሙር ይመሃሩ። እሺ። ተመስገነካ እየ፣ ተመስገን እንዳበልኩ ኢሎም በቃ ወይ እታ ክትጥዕም ትቓንኡ ወደይ። ኣዝማሪኖ እኒኦኹም ዶ? ኣዝማሪኖ እኒኦኹም። እስኪ ሓሳብኩም ኮመንት ግለጹ ይዛኹም። እስኪ እዚ ኸዓ ጌች ንጉስ ትግራይ ይብለና ኣሎ። ጌቾ። ኢልኩም ምስ ጌታቸውን ምሽ ምስ ስታሊን ካብ ተወዳድርዎም ካብ ጀሚርኩም። የሓፍሩሲ። ዋ። ምስ ስታሊን ምስ ጌታቸው ከተወዳድሩ ትሓፍሩ። ደፋራት እዮም። እስኪ እዚ ኸዓ ንኣወል ስዒድ ይብለና ኣሎ። እንትና መን ሽሙ? ኣሌክስ። ኣወል ስዒድ ንግዚኡ። ኣወል ስዒድ ኣንታ ክርዳድ ቅጫኻ ቆሪስካ መጀመርያ ህዝብኻ ኣብልዕ። ቅጫኻ ቆሪስካ ኣብ ዳባ ተደርብዩ ዘሎ ህዝብኻ ኣክብ። ቅጫኻ ቆሪስካ ኣብ ሱዳን ተደርብዩ ዘሎ ህዝብኻ ኣክብ። ምስ መሬትኩም፣ ምስ ዓድኹም፣ ምስ ባሕርኹም። ጥሜት ዝውዳእ ዘሎ ህዝብኻ እለ መጀመርያ። ፈቐዶ ሂሮባ ተበቲኑ ዘሎ ህዝብኻ እለ። ምስ ሓውካ ጽመድ መጀመርያ። ክርታት እያ ለማኒ፣ መስቆንቆኒ። ንስኻ ደኣ ናይ መን ናይ ትግራይ ደጋፊ ገለ ጌርካ ክራር ሒዝካ ጥራሕ ኣብ ጥቓ ቆርቆሮ ኮንካ፣ ጥቓ ዚንጎ ኮንካ ጥራሕ ክራር ውቃዕ። ብዛዕባ ናይ ህዝቢ ትግራይ ንስኻ እንታይ ይምልከተካ? ኣወል ስንኩል። ክርዳድ እምበር ጆቶኒ፣ ጆቶኒ ክብለካ ሓቂ እዩ። እዛ ጆቶኒ ናይ ቀደም ፈጣ ምሽ ጣዕ እንዳበልካ ትጸርሕ ብጽፍዒት ኩዕሾ ኣትያ ንውሽጢ ምውጻእ ክትኣብየካ ከላ ምሽ ጣዕ ተብላ። እስኪ ኣሕዋት ናይ ኣሌክስ ሓውና ቪድዮ ከምቲ ዝሪኦኹምዎ እዩ ዝመስል። ማለት ብስምዒት እዩ ዝናገር ዘሎ። ኣወል ስዒድ ክናገር ተሎ ምስኡ ተታሒዙ እዩ ዝናገር ዘሎ። ብቻ የናደካ። ንኣወል ስዒድ ሓደ ሓደ ግዜ ክናገር ተሎ ብሶሻል ሚድያ ምናምን ከምዚ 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 ክብል ተሎ፣ ዋ፣ እንታይ እዩ እዚ ነገር ምናምን ኢኻ ትብል እሞ፣ እስኪ ሓሳብኩም ብልተረፈ እናገለፅኩም ንቐፅል እስኪ ናብ ቪድዮና። ህወሓት ክትጠፍእ ኣለዋ፣ ፅቡቕ። ዝኾነ ሰብ ህወሓት ክትጠፍእ ኣለዋ ክብል ይኽእል እዩ። እሺ። ህወሓት ስቕ ኢላ ድያ፣ ዝኾነ ማሕበር ኮይኑ ስቕ ኢላ ድያ ክትብተን? ብኸምኡ ድያ ትብተን? ክንደይ ዕጡቕ ሓይሊ ዘለዋ፣ ክንደይ ኣባል ውድብ ዘለዋ ውድብስ በቃ ስቕ ኢላስ በቃ ተበተን ተባሂሉ ድዩ ክብተን? ንኣብነት ኣነስ ስቕ ኢለ ድየ ክብተን? በዓል ዕጥቂ፣ በዓል ዕላማ እንዲ ኣነ፣ ከማይ ዝኣምሰሉ ሰባት እውን ኣለዉ። ንስኻትኩም እስኪ በቃ ካብ ሎማዓንቲ ተሰሪዝኩም ኢኹም ተባሂልናስ በቃ ስቕ ኢልና ንኸድ ማለት ድዩ? ህወሓት ከዓ ባህሪኡ ሕጂ ማለት ኣርኢና እንታይ ዝብለና ኣሎ? ካብ ፓርቲ ምስራዝ ምናምን ሲ ስቕ ኢለ ኣይኮንኩን ዝጠፍእ። ዕጥቂ እኒአኒ እዩ፣ ህዝቢ እኒአኒ እዩ፣ ዜጋ እኒአኒ እዩ። ሶ ክልክመኩም እየ እያ። ኢንፋክት ክልክመኩም እየ። ትኽክል። ትኽክል እዩ ኣሕዋት። ኣነ ምስ ፖለቲካ እዚ ብዙሕ ኣፍልጦ የብለይ እምበይ ትኽክል። እዋ። እየ እዩ ዝብለና ኣሎ። ስቕ ኢለ ኣይኮንኩን ዝጠፍእ እንታይ ማለት እዩ? እዋ። ዕጥቂ እኒአኒ እዩ ገለ፣ ካበይ ዝመፀ ዕጥቂ እዩ ህወሓት ሒዝዎ ዝኒአ? መን እዩ? ኣጋጣሚ ኣብኡ ከለኹ ኣፀቢቐ ከብራህርሀልኩም። ዕጥቂ እኒአኒ እዩ ዝብል ዘሎ ኣካል ማ ናተይ ዓላሚ እዩ ነይሩ ትማሊ። ኣብ ታዕሊምሲ ብሓደ ኢና ነይርና። ንሱ ሰባኺ እየ፣ ዕላማ ዝዕጥቀኒ ዝነበረ ሰብ ማለት እዩ። ኣነ ከዓ ተዓላሚ። ሶ ዕጥቂ ዝኒኦስ ኣነ እየ እኒኤኽዎ። ንዓይ እዩ ዓሊሙ ዕጥቂ ገይርኒ፣ ንዓይ እዩ ዩቲላይዝ ገይርኒ እዚ ስርዓት። ስለዚ ኣነ እየ ክውስን ዘለኒ። ፐርሰናል እቲ መንእሰይ እዩ ክውስን ዘለዎ። ዩቲላይዝ ኣይትገብረንን፣ ልዕሊ እዚ ይኣኽለካ እዩ እየ ዝብሎ። ብኻልእ እስኪ እዚ ከዓ ተደሊኹም ዊስኪ፣ ሶሪ፣ ዊስኪ ስተዩ ይብለና ኣሎ እዚ። ህወሓትስ በቃ ተራ ውድብ እንኳዕ ህልም በለ፣ እንኳዕ ከምዚ ኢለ፣ እዞም ዊስኪ ዝሰትዩ፣ እዞም ፀላም ማኪና ዝኸዱ፣ ብፀላም ማኪና ክኸዱ ዊስኪ ክሰትዩ ተደልይዎም ኬክ በሊዖም ተቓሊሶም። መሰሎም እዩ። ስቕ ኢልካ ናብ ዝወረደ ቃላት ወሪድካ ዊስኪ ይሰቲ እዩ ሓደ መራሒ። ይስተ፣ እንታይ ፀገም ኣለዎ? ገንዘብ ተሃልይዎ ይስተ። ንስኻ እውን ቃሕተልካ ዊስኪ ስተ። ልክዕ እዩ ሕዚ ዘሎ። ዊስኪ ሰትዮም። ዋ። እዚኦም እኮ እግዚኣብሔር እኮ ይኾን፣ ሰባት እኮ እዮም፣ ከማኻ ሰባት እኮ እዮም። ቃሕ ዝበሎም ነገር ክገብሩ ትኽክል እዩ። ብፀላም ማኪና እዮም ዝኸዱ፣ ንስኻ ብፃዕዳ ማኪና ትኸድ የለኻን። ዋ፣ ቃሕ ዝበሎም ነገር ማለት፣ ኣሕዋት ሕዚ ይቅርታ ገበሩለይ እሞ፣ ኣነ ማለት እዩ ከም ዝመስለኒ፣ እዚ ሰብኣይ እዚ በቃ ብግዛዕ ተወቲፉ፣ ተወቲፉ፣ ተወቲፉ ክፍንዲ ኢሉ እኒኦ ማለት እዩ። ህዝብኻ ግዛዕ ግዛዕ ኣስፊርካ ኩሉ ግዜ ኩናት ምናምን ምናምን ምስ ሃመይ ጌርካ ሕደግ እንዶ፣ ሕደግ እንዶ ይዛወም እዩ። እስኪ ንቐጽል። ህወሓት ካብ ትግራይ እውን ክትስረዝ ኣለዋ ይብለና ኣሎ ኣብዚ። ኣነ እቲ ምስራዝ ካብ ፌደራል ጥራሕ ዘይኮነስ ካብ ትግራይ እውን ክስረዝ ኣለዎ ህወሓት። ክልተ ዓይነት ህወሓት እዮም ዘለዋ። ሓንቲ እታ ዓርሰ ውሳነ ናይ ህዝቢ ትግራይ ዘረጋገፀት እስካብ 87 ገለ ዝነበረት ማለት እዩ። ኣነ ንዓ ይብልኒ ዘለኹ። ንሳ ናይ ወለድና እያ። ትኽክለኛ ንህዝቢ ትግራይ ትውክሎ እያ። እታ ብድሕሪኡ ዝማዕበለት ህወሓት ግን ካሊእ ዓይነት ህወሓት እያ። ኣብ ኣዲስ ኣበባ ናይ ኣምሓራ ስነ ልቦና ዘለዋ፣ ናይ ኣምሓራ ባህሊ ዝተላበሰት፣ ናይ ስርቂ፣ ናይ ሓሶት፣ ዝኾነ ጭውነት ዘይብላ ውድብ ማለት እዩ። ብድሕሪኡ ዝማዕበለት እስካዕ ሕዚ እውን ዘላ ማለት እዩ። እዚኣ ከዓ ፍፁም ናይቲ ህዝብና ባህሊ፣ ናይቲ ህዝብና ጭውነትን ትውክል ውዳበ ኣይኮነትን። ሕዚ እዚኣ ብምስራዛ ካብ ግረፍዎ እሞ ካብ ዓዲ፣ ካብ ኣዲስ ኣበባ፣ ካብ ትግራይ እውን ክትስረዝ ኣለዋ። ናይ ትግራይ ብሄራዊ ረብሓ ከረጋግፅ ዝኽእል፣ ናይ ትግራይ መሰረታዊ ፀገም ኣነፂሩ መሰረታዊ ዝኾነ መፍትሒ ከምፅእ ዝኽእል ሓድሽ ዝኾነ ውዳበ እዩ ዘድልያ ዘሎ ሕዚ ትግራይ። እምበር ሕዚ እውን ኣጀንዳ ዝቐየረቶ ኣጀንዳ የለን ህወሓት። ሕዚ እውን እንታይ እያ ትብል ዘላ? ምስ ኣምሓሩ ኮይና፣ ምስ ኢሳያስ ኮይና ንኣዲስ ኣበባ ክንከይድ ኢና። ኣምሓሩ ከዓ እንታይ ኢሎም መግለፂ የውፅኡ ኣለዉ? ለይትን ቀትርን ወልቃይትን ራያ እናበሉ መግለፂ የውፅኡ ኣለዉ። ኣሕዋት፣ በቃ እዚ ነገር እዚ ማለት ሰብ ዘይፈትዮ ነገር ኩናት ዝበሃል ነገር እዩ። ሕዚ ኣነ ፅምዶ ዝበሃል ነገር ብግለይ ኣይድግፎይ። ስለምንታይ ተኢልኩምኒ፣ ትግራይ ምስ ኤርትራ ኮይና፣ ምስ ፋኖ ኮይና ንኣብይ ትዋጋእ ኢሉ እዚ ነገር ማለት እዩ። ንኣብይስ ክነፍርሶ ኢሉ ኣለዎ ዶ? እዚ እንታይ እኒኦ ሕዚ ኩናት ይጅመር ኣሎ ማለት እዩ። እዚ ኩናት ኣብ ምንታይ ይጅመር ኣሎ? ኣብ ትግራይ ውሽጢ። እዞም ተጋሩ ዘለዉ ምናምን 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 ኣብኡ ይውዳእ ኣለዉ ማለት ብኩናት ካልኣይ ግዜ ይውዳእ ኣለዉ። እና እዚ እምበይ መን ሰላም ዝጸልእ ሰብ እኒሄ ድዩ ኣሕዋት? ማለተይ ሰላም ዝጸልእ ሰብ እኒሄ፣ ሰላም ዝጸልእ ሰብ ከ የለ። ግን ተራ ልግለሰባት ኢልካ ምናምናም ኣልተሸወድና ይኣኽለና። ዋ፣ ቀለቲ። ናይ ነዊሕ እኳ ከይኸውን ናይ ሕዚ ማለት እዩ። ስለዚ ብምስራዛ ኣነ ሕጉስ እየ። ኣበይ እሞ ኣይትስረዚ ከይትሓስቦ። እሺ፣ ንቐጽል እስኪ። ዕጡቕ ኣነ እየ፣ ስለዚ ኣነ እየ ክውስን ዘለኒ ይብለና ኣሎ። ዕጥቂ እኒአኒ እዩ ገለ፣ ካበይ ዝመፀ ዕጥቂ እዩ ህወሓት ሒዝዎ ዝኒአ? መን እዩ? ኣጋጣሚ ኣብኡ ከለኹ ኣፀቢቐ ከብራህርሀልኩም። ዕጥቂ እኒአኒ እዩ ዝብል ዘሎ ኣካል ማ ናተይ ዓላሚ እዩ ነይሩ ትማሊ። ኣብ ታዕሊምሲ ብሓደ ኢና ነይርና። ንሱ ሰባኺ እየ፣ ዕላማ ዝዕጥቀኒ ዝነበረ ሰብ ማለት እዩ። ኣነ ከዓ ተዓላሚ። ሶ ዕጥቂ ዝኒኦስ ኣነ እየ እኒኤኽዎ። ንዓየ እዩ ዓሊሙ ዕጥቂ ገይርኒ፣ ንዓዩ ዩቲላይዝ ገይርኒ እዚ ስርዓት። ስለዚ ኣነ እየ ክውስን ዘለኒ። ፐርሰናል እቲ መንእሰይ እዩ ክውስን ዘሎ። ዩቲላይዝ ኣይትገብረንን፣ ልዕሊ እዚ ይኣኽለካ እዩ እየ ዝብሎ። ብኻልእ ዴፊኒሽን ክገልጸልኩም። ሕጂ ሲ ውድብ ብህዝቢ ብዙሕ ግዜ ድሒና፣ ብዙሕ ግዜ ማለት እዩ። መስዋእቲ ተኸፊሉ ኣገል ፌደራል መንግስቲ ኣጽናታ እዩ ኢልና ኢና። ይፈልጥዎ እዮም። ይብልዎ እውን ኣለዉ። ከምዚ ክንገብሮ ኢና፣ ከምዚ ክንኮን ኢና ገለ። እሺ፣ እቲ ዝብልዎ ዘለዉ ክነብርዎ ዝኽእሉ ተኾይኖም፣ ሓደ ሓደ ግዜ ከዓሲ ሲጀመር መንግስትነት ውድብ ገለስ ንህዝቢ ሓላፍነት ክትወስደሉ፣ ክትመርሖ፣ ፕሮስፐር ክገብር፣ ምቹው ህይወት ክህልዎ፣ ክስማዕምዖ ዝኽእል ባይታ ክትፈጥረሉ ኢኻ ህዝቢ ትመርሕ። ኣይተዓደልናን። እዚ ስርዓት ከምኡ ኣይኮነን ባህሪኡ። ኣይገበረልናን። ካብ መጀመርትኡ እናሓሰወ እዩ መፂኡ፣ እናሓሰወ እዩ ዝቕፅል ኣሎ። መርዚ ገይርኩም እስኪ ኣሕዋት፣ እቲ ቪድዮ ከምቲ ዝሪኦኹሞ እዩ ዝመስል። ኣብዚ ከዓ ተሰሪቐ ትብል ኣላ ይብለና ኣሎ። መርዚ ገይርኩም ስሚ ገይርኩም ስለ ትህቡና እንቱም ለኹመኛታት ንዘይፈልጠኩም ተዓጠኑ። ኣይንደልን ከዓ ንሕና ከዓ ህዝብና ንነግር ኢና፣ ነነቅሕ ኢና። በተለይ ንሕና ኣብ ርእስኹም ኣለና፣ ኣብ ርእስኹም ኣለና። ካብ ኤርትራ ጥር ትብል ነገር ክትመጽእ ከላሲ ብኣይኒ ቁራኛ ክንሪኦ ጥራሕ እዩ ዘለና። ሻዕብያ ወይ ከዓ ህግደፍ ኣብ ልዕሌና ዘለኩም ክቱር ጽልኢ ዘይወፀልኩም ቂም ስለ ዘለ፣ ሕጂ ደጋጊምኩም ንዓና ንምጥፋእ ትኸድዎ እያንዳንዱ ሴራ ንፈልጦ ኢና ንሕና። ዓያሾ ኣይኮናን። ኦኬ? ዓያሾ ኣይኮናን። እቶም ዝዕሸውልኩም ዘለዉ ተጋሩ ዝጉንብሑ ዘለዉ ኣኹም ኣጎንብሕዎም። ኣይግድሰናን። ኣንሕና ግን ካባኹም ኣይኮነን ዶ ስርናይ፣ ዋላ እቲ ዝሰረቕኩሞ ብረት ድስቲ ክንመልሰልኩም እንተኢልኩምና ኣይንደልየኩም ኢና። ኣባኹም ዝበፅሐ፣ ኣባኹም ዝተተነከፈ ኣቑሑ፣ ኣባኹም ዝበፅሐ ዝኾነ ነገር ኣይንደልን ኢና። ኣይንደልን። ምኽንያቱ ብጥዕና ኣይርእዮን እየ ኣነ። ብጥዕና ኣይርእዮን። ዋላ እቲ ናተይ ብረት ድስቲ ዝሰረቕኩሞ በራድ ዝተሰረቐ ገለሰይ፣ በቃ ደሓን ኣሕዋት ኢና እንኩ ኢልኩም ተትመልስዎ፣ ብኣይነ ቁራኛ እየ ዝሪኦ፣ ኣይደልዮን እየ። ናብ ባሕሪ ጥራሕ ከጥልቆ ኣለኒ። ኦኬ? ምኽንያቱ ንስኹም ንዓና ንምጥፋእ 27 ዓመት ከይደቀስኩም ኣውሮፓ ወፂእኹም ኸማን ወያኔ ትግራዋይ ክፀንት ኣለዎ፣ ከም ዳይኖሰር ክጠፍእ ኣለዎ እንዳበልኩም ኣብ ፈቐዶ ትፅሕፍዎ ዝነበርኩም ጓራይ ኣይርስዖን እየ። ኣይርስዖን እየ። ክስነድ ጥራሕ እዩ ዘለዎ። ኣብ ኤርትራ ዘሎ ማሕበረሰብ ክንዕረቕ እንተኾይንና እውን ሲ እዚ ናይ ህግደፍን ናይ ህግደፍ ጨናፍሩን ኣብ ሕግን ሕጋውነትን ናታትኩም ሴራ፣ ናታትኩም ተንኮል ንማሕበረሰብና ኣንቂሕና ኢና ንዕረቕ። ኦኬ? ከምዚ ናትኩም፣ ፅምዶ ገለገለ። ኖ፣ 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 ኖ። ከምኡ የለን እዩ። ኣነ ኤርትራዊት መስለ ስማዕኩም ኣለኹ ደ ህግደፍ መዓረ። ኤርትራዊት ኣይኮንኩን፣ ትግራዊት እየ። ባዕልኩም ትብልዎ እንታይ ኣሎ? ሽሕ እንተኾነ ትግራዋይ፣ ሽሕ እንተኾነ ሕያዋይ ኣይትእመኖ ትግራዋይ ኢና ንብል ምሽ ትብሉ ነይርኩም? ኣይትእመኑኒ ንዓይ። እስኪ ኣሕዋት ናይ ጓራያ ቪድዮ ከምቲ ዝሪኦኹም ወይ ዝመስል እስኪ ሓሳብኩም ኮመንት ላገለጽኩም ንቐጽል እስኪ። ብፍላይ ሉሊ ንዓይ ዝተንከፈ ወይ ንዓይ ዝበደለ ናይ ኢድ እዩ ዝረክብ ትብል ነይራ። ከምዚ ኢልካ ሕተተኒ እሞ፣ ቤቲ ናተይ፣ ከምዚ ኢልካ ሕተተኒ። እንታይ መስለኪ ብዛዕባ ህዝቢ ኤርትራን ብዛዕባ ትግራይ? ኢልካ ሕተተኒ። ህዝብታት ናይ ክልቲኡ ሃገራት ገለ ነይርዎ ይፈልጥ እዩ። ዋላ እንተ ነይርዎ ሲ ኣባና ክበቅዕ ኣለዎ። ካት፣ ካት። ጽቡቕ ዶ መሊሰ? ጸብያ ኣብታ ናይ ህዝቢ ሞር ቀጽል። መድረኽ ኣብ ዝተዋሃብኩሉ ግዜ ሲ ብዛዕባ ፍቅሪ ተለይ ኮይኑ ሕማቕ ስቶሪ ወይ ኣበይ ሰብ ዝበደለኒ ወይ ገለገለ ንኸይዛረብ ኣነ ምሒለ እየ። ኣብ ዝኣተኽዎ ነገር ስለ ዝኾነ ኣይዛረበሉን። ግን ኣብ ህይወተይ እንታይ ርእየ መሲልካ ቶሚ? ብዙሕ ግዜ ከም ግፍዒ ኣብ ዝበፅሓኒ ግዜ ወይ ሰብ ኣብ ዝበደለኒ ግዜ ገለገለስ፣ ምስ ሓለፈስ ናይ ኢዶም ይረኽቡ፣ ይሪኦ። ካርማ። ኣብኡ ብጣዕሚ እየ ዝኣምን። ኣብ ናይ ምዝራእን ናይ ምዕፃድን ሕጊ ብጣዕሚ እየ ዝኣምነሉ። እግዚኣብሔር ዘቕመጦ ሕጊ ኢኻ። ሰብ ዝዘርኦ እዩ ዝዓፅድ ኢለ እየ ዝሓስብ ኣነ። ተረዲእካ እንተሚ ኣይ ዶንት ኣነ እቲ ጽቡቕ ግብረይ ከኣ ሓሊፉ ክጸንሓኒ ምዃኑ ፈልጥ እየ። ኩሉ ግዜ ኣብ ጽቡቕ ከውድቐኒ ምዃኑ ፈልጥ እየ። ሕማቕ ተገይረስ ናተይ ካርማ ኣለኒ። ኣላ ኩሉ ግዜ ኣነ እውይ ኣነ ቶሚ ኣብ ቅድሚ ኣምላኽ ዝኾነ ነገር ሻዓን ሻዓን እየ ዝሪኣ። ሻዓን ሻዓን ይብለካ ኣለኹ። ኣይድንጉን እዩ ከማን ናተይ ከኣ እሞ። እስኪ ኣሕዋት፣ እቲ ቪድዮ ከምቲ ዝሪአኹሞ ዝመስል፣ እዚ ናይ ሉል ቴድሮስ ማዕበል ብዝሓለፈ ንሉል ይፀርፋ ነይሩ እዩ። ብስነ ስርዓት እዩ። ማለት በቃ ከምዚ ኖርማል ፀርፊ ዘይኮነስ፣ በቃ ዲስከሬጅ ንምግባር፣ እስኽስ ምንም ከምዚ ትምጥን ይኾንኺ፣ ኤርትራና ተጋሩ ከምዚ ብሓደ ትገብር ሰብ ይኾንኺ ምናምን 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 ይፀርፋ ነይሩ እዩ። ሕዚ ናይ ኢዱ ረኺቡ እኒኦ፣ ሕዚ ኣውፂኦሞ እኒኦ ካብዚ ናይ ኤርትራውያን እንትን ማለት እዩ። እሺ፣ እስኪ ንቐፅል። ኣብዚ ከዓ እስኪ ነበልባል ወዲ ሓጎስ ፅምዶ ምቕባል ኣብዩ። ፅምዶ ዶ ዋላ ዕርቂ ዶ ኢሎም። ዋ፣ ብሰንኪ ወያነ ዝተባእስዎም ኣለዉ እንዲዮም ዳ ኤርትራውያን። ምስ ወያነ ተራኺብኩም ኢኹም፣ ኣብቲ ሕማቕ እዋን ከምዚ ጌርኩም ኢኹም ተባሂሎም ኣብ ጉድጓድ ግንባራት መሪሖም ዝኣተዉ ጀጋኑ፣ ዋድር ዘይብሎም ጀጋኑ፣ ገፈል ወዲ ገፈል ገዲፍካ ንብምልኦም እቶም ደቀባት ጀጋኑ ኣብ ጉድጓድ ብዘይ ፍርዲ ዳጒድካ ዘለኻ ዕርቂ ዳ ምስኦም ዘይትጅምር። ህዝቢ ኤርትራ ንኽስደድ ይድፋእ ኣሎ። መዓልታዊ ይጠፍእ ኣሎ ህዝቢ። መዓልታዊ ዓዱ ገዲፉ ገዝኡ ዓጽዩ ይሃድም ኣሎ። ተጋሩ ንዑ ተው በሃል ኣሎ። ንኤርትራዊ ትሰጎ ኣለኻ ዓዱ ክገድፍ። ነቶም ዝደለኻዮም ዘለካ ኣጀንዳ ንክትግብርካ ንዕኡ ተው ተባሂሎም ይኣትዉ ኣለዉ። ብርግጽ ይኣትዉ ኣለዉ። በዓል ዳዊት ቀደም እዮም ኣትዮም። በዓል ዳዊት ገብረ እግዚኣብሔር ሳጥናኤል ሰለስተ ግዜ ኣትዩ ኣሎ። ኤርትራውያን ዘይገበርናዮ ደምናን ረሃፅናን ዘንጠብና ዘይረኸብናዮ። ሕጂ ኸዓ ንህልኩም እቲ ቀንዲ ዋና ጸረ ኤርትራውነት፣ ጸረ ሰራዊት ኤርትራ፣ ጸረ ህላወት ኤርትራ ነሪ 5 ዓመት ዝሰርሐ ከምታ ፈኸሩ ንስታሊን ክኣትይዎ ኣሎ። ኣብዛ መዓልቲ እዚኣ ጥራይ ክንደይ ሰብ ሃዲሞም ኣለዉ ካብ ኤርትራ፣ ተስፋ ስኢኖም፣ ለውጢ ስኢኖም። ዋ፣ መዛ ሃገር እዚኣ ካብ ቀደማ ደቃ ጥራይ ክትበልዕ ክትነብር ስቕ ክንብል ዲና? ነጻነት ኤርትራ ንዑ ተዓጀቡ፣ ነጻነት ኤርትራ ዘይኣምኑ ንዑ እተው ተዓጀቡ፣ ዓድኹም እዩ ተባሂሎም ተዓዲሞም። ነጻነት ኤርትራ ክውን ዝገበሩ ዋጋ ዝኸፈሉ መስፍን ሓጎስ፣ እድሪስ በሪራይ ዓሕ እንዳበለ ተሰውአ፣ ወዲ ሃይለ ከይደቀሰ ዝሓድር ብቓንዛ ንኤርትራ ክደሊ፣ ነቶም ነጻነት ኤርትራ ክውን ዝገበሩ ገሊኦም ኣብ ጎዳጉዲ ኣርባዕተ በርባዕተ፣ ገሊኦም ከዓ ዓዶም ገዲፎም ክብሪ ዘይብሎም ክብሪ ዝግብኦም፣ ነጻነት ኤርትራ ባዕሎም ዝፈጠርዎ፣ ባዕሎም ዘዕበይዎ፣ ባዕሎም ዝመርሕዎ ኲናት፣ እቲ ነጻነት ኤርትራ ኣብ ዓዶም ንኸየብዕልዎ ተኸልኪሎም፣ ተጋሩ ንዑ እስኪ እቶም ትሃሩምና ነበርኩም፣ ኤርትራ ትበሃል ሃገር የለን ትብሉ ነበርኩም፣ ሰራዊት ኤርትራ ክሰዓር ኣለዎ ትብሉ ነበርኩም፣ ንዑ ኣብዕልዎ። እቶም ትጠምዩ ዘለኹም ንዑ ክንምግበኩም ኢና እንዳተባሃለ ኤርትራውነት ንሙቑሕን ንስደትን ተፈሪዱ። ሓቂ እየ ዝዛረብ ዘለኹ። ኣብ ኤርትራ ድማ እስኪ እዚ ከዓ ኣሕዋት፣ ጽምዶ ጽቡቕ እያ ትኸይድ ዘላ ይብለና ኣሎ። እስኪ ኣብ ኤርትራ ድማ ናጽነቶም ዝኣወጁሉ እዋን እዩ። በዚ ኣጋጣሚ እዚ ንኩልኹም ኤርትራውያን እንኳዕ ንበዓል መዓልቲ ነጻነትኩም ኣብጻሕኩም እንዳበልና። እሺ፣ ንቐጽል። እስኪ እዚ ከዓ ናይ መጨረሻ ቪድዮና ክኾን ቃለ መሕተት ስታሊን ምስ ኢሳያስ ኣፈወርቂ። ቤተሰብ እስኪ ሕቶኹም ጸሓፉ ይብለና ኣሎ። ምስ ኢሳያስ እውን ከም ዝራኸብ ርግጸኛ እየ። እዚ ኣረጋጊጸ ኣለኹ ማለት እዩ። ኣድቨርታይዝ ግበረለይ የበለንን፣ ግን ኖርማል እዚ ከም ዝራኸብ ኣረጋጊጸ ኣለኹ። እና ዓብዪ ለዋጣይ ዝኾነ ጉዕዞ እዩ ኢለ እየ ዝኣምን። እዚ ክገብር እዩ። ግን ኣብዚኡ ሓሳብኩም ክትውስኹ ኣብ ቻት ቦክስ ክትጽሕፉ ትኽእሉ ኢኹም ኩልኹም። እንታይ ይሕተቶ? ንስታሊን እውን እታ ሊንክ እዚኣ ክልእኸሉ እየ። እዚኣ ምስ ረኣኹም ገና እንድዩ፣ እስካዕ 24 ሎሚ ገና ኢና 22 ኢና ዘለና። እስካዕ 24 እቲ በዓል ከኽብር እዩ። ድሕሪኡ ክንደይ ከም ዝጸንሕ ኣይተፈለጠን፣ ግን ቃለ መሕተት ክገብር ስለ ዘለዎ ክጸንሕ እዩ። እዚ ኣብዚ ቻት ቦክስ ዝጽሕፍዎም ጽሑፋት፣ ሕቶታት ወይ ናባና ትሰዱልና ሕቶታት። እስኪ ኣሕዋት፣ እቲ ቪድዮ ከምቲ ዝሪኦኹምዎ ዝመስል፣ ኢሳያስ እባ መን ሽሙ ስታሊን ምስ ኢሳያስ ተራኺቡ ቃለ መሕተት ትገብረሉ ነገር ይብሉልና ኣሎ። እስኪ ሓሳብኩም ኮመንት ላገለጽኩም። ዮ ጋይስ፣ ላሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመችኩም ላይክ ላገበርኩም። ፒስ፣ ይመችኩም ደቂ ዓበይቲ።